Andiamo. Cosa? ደግሞ ተጫዋቲት ሄለን ሪያል ቁጥር 7 ናይ ክርስቲያኖ ተኪያ ጻዘዳ ተጫዋቲት ናብ መድረክ ወጣላ ሃደ ክልተ ሰለሰ ዓለም ንሕና ሃገር ሃገርና ሃገረይ ኤርትራ ኤርትራ ምጹዴ ኤርትራዊ መሃኔ ስለሙ ኤርትራዊ መሃኔ ይሕበት ቀሪኩም ኤርትራ ሀገርና ፍቱትያ ሀገርና እሞ ሀገርና እንዲያ ሀገርና ሁብሌዮም ና ሁብሌዮም ሕጅኻ ናይ ኣጉዲላት ላንበር ኣንፅያተ ዳሃን እትነትና ዲያኑ ንግደፎና አና ጾታና ጥራይ ንግበራ ረዲኩም አዚ ሌላም ሌላን ዝገብርካ የለም ሀገሬ ፍቱትያ ኤርትራ ሀገርና ፍቱትያ እና የነብሳ ወይ ነዕማ ኤርትራ ተወጣች ሀገሬ አረ ያነልና ሰላም ዝኸበርኩም ተኸታተልቲ ሮራ ኢንተርቴንመንት ሕጂ ኸዓ ዕዱም ጋሻይ ኮይኑ ዘሎ ፍረዝጊ ማንዲብል ፍረዝጊ ማንዲብል በትግራይ ማንዲብል ዋላ ማንዲብል እያ ትዕልል እምበር ታ ፍረዝጊ ዝጠፍ ያደርገ በታ ማንዲብል ኢኻ ትፍለጥ ኣፖር ሱዳን ሓደ መዓልቲ ንጎት ስኢካስ ጣዕሚ ርኢ ካብ ነብስኻ ኣብ ዊልቸር ኢኻ ትኸኛ ኣንደፈቆካ ታሪምካ ሽዑት መዓልትስ እንታይ ተሰሚ ዋ ምናልባት ሕጅን ንተዓዘብቲ ገለ ክድምፅዎ ምኽእል እዩ ግን እንታይ እዩ ስፓይናል ኮርት ተሃሪምካ ብዊልቸር ትኸይድ ነርካ ተስኢካ ትከይድ ሓደ ፍሉይ ተኣምራት እዩ ኣውስና ሰባት ተረኣየ ክኸውን ይኽእል ግን ሓደ ነገር ኣሎ ኣብ ጉዕዞ ናይቲ ቃልሲ ኣብቲ ህዝባዊ ቃልሲ ሲ ሓደ ዓብዪ ነገር ነይሩ እንታይ እሱ መስለካ ንሓደ ነገር ከምቲ እስኻ ትሓስቦ ወይ ድማ ከምቲ እስኻ ደኣመም ካሉ ክኾነልካ እቲ ፅዕሪ ሕጂ ትበዝሕ ሰብ ከቢድ ተሃሪሙ ክምለስ ኣይክእልን እዩ ኣብ ጭዕዩ እንዳልካዮ ተመሊሱ ኣብቲ ኩናታት ክዋጋእ ትርኢ ኣነ ንነፍሰይ ብናተይ ክመፅእ ከለኹ ሰንኪለ ኢለ ኣብ ኣእምረይ ማለት እዩ ኣካለይ ሰንኪል እዩ ኣእምረይ ግን ከምቲ ሰንከለ ኣይፈለጠን ኣካለይ ሰንኪሉ እምበር ኣእምረይ ስለደይ ሰንከለ ብቲ እዋንቲ ወይ ድማ ከምቲ ሰንከለ ኣእምረይ ኣካለይ ከምቲ ሰንከለ ስለደይ ፈለጠ እቲ ተኣምራቲ ከም ፍሉይ ርአ ደይኩም ክዛረበሉ ሲ ተፀብየዮ ዝነበርኩ ስለምንታይ ተፀብየዮ ከምዲ ሰንኮይኩ ከይፈለጥኩ ይሓወ ምክንያቱ ተመሊሰ ኣብቲ ናይ ሓይልታት ዘሎ ሙቆት ፍቕሪ ኣዝዩ ሙቕ ፍቕሪ ኣዝዩ ዝተሓወክለካ ከምዚ ሕጂ ሎማዕቲ እዞም ኣብዚ ዘለዉ ኣባላት ክስሕቆ ድውዓሉ ናይ ብሓቂ ደቕናኣካ ሂወት እዩ ውዒሉ ሎም መዓልቲ ልካ ኣብቲ ኣብ ድፋዓት ዝነበረ ኣብቲ ግንባር ዝነበረ ብሓፈሽኡ ደጀኑ ኹን ኣብ ገለ ከዓኒ ከምኡ ዓይነት ሂወት ፍቕሪ ስለ ዝነበረ ጥራይ ሱ ዝረኣየኒ ስለ ዝነበረ መጀመርታ ካብ ዓራት ዊልቸር ካብ ዊልቸር
ናብ ሙርኩስ ክድዩ ከለኹ ፍሉይ ስምዒት ተሰምዐኒ ምክንያቱ ቀልጢፈ ሽዑሽዑ ኣብ ሳሉስቱስ ንግንባር ዳኣቱ ንድፋቅ ዳኣቱ ገይረ ተፀቢየ ሽዑ ብድድ ምሰልኩ ግን ኣእምሮይ ግን ከምዝሰንከለ ጌና ስትል ሽዑ እውን ስለደይፈለጠ ዝነበረ ማለት ንኣእምሮይ ኣይቀበልክዎን ብስንክልና ኣይቀበልክዎን ሽዑ ፃዕሪ ናይቶም ሓካይም ኣለ ሓካይምና ፖርቱጋል ነበሩ ኮኑ ኣብ ውሽጢ ሜዳ ዝነበሩ ኣዝዮም ሓያላ ስለ ዝነበሩ ናቲ ኣዝዩ ካብ ዓቐን ንላዕሊ ምንቅስቃስን ፃዕርን ተደሚርዎ ማለት እዩ ሓውየ ከብሓድሽ ኣብ ድፋዓት ክንደይ እዋን ተጋዲለ ኣብዚ ሕጂ ምናልባት እቲ ደይ ነቲ ዝነበረ ስንክልና ደይ ምቕባል ካብ ዘርኢ እንታይ እዩ ቀልጢፈ እቲ ዝነበረ ኣኸዲ ናፍቆ ስለ ዝነበርኩ ብጣዕሚ ኣዝየ ተኣሽንገብሮ ስለ ዝነበርኩ ፖርት ሱዳን እ ናብቲ ወደብ ከድና ምስ ሓደ የሴፍ ዝበሃል ነይሩ ምስ ከድና ሕጂ ህዝባዊ ግንባር ኩሉ ኣርሓ ንኩሉ ዓለም ባዕሉ ድቋጣጠሮ ገለ ኣብተኣምሮና ዳሓየለ ህዝባዊ ግንባር ዳሓየለ ብሓቂ ከዓ ዳሓየለ እዩ ግን ዋላ ኣብ ኩሉ ኣብደይ ሃገሩ ኮይዱ እውን ህዝባዊ ግንባር ደሎ ክቋጣጠሮ ዝኽእል ይመስለና ሕጂ ሕጂ ምርኩስ ንጀመርና ፖርት ሱዳን ማለት እዩ ምርኩስ ጀሚርና ምስ ካልኣይ ክንንቀሳቀሲ ኢልና ንኸይድ ሰላላ ብመወገፍ ገለመለ ኣሎ ብዙሕ ቦታታት ኢኻ ትንቀሳቀሳብቲ ውሽጢ ፖርት ሱዳን ክንቀሳቀሲ ኢልና ንሕና ግን ደይፍቀት ክንሱ ናብቲ ወደብ ትሚልና ኣቲና ሕጂ እታ መርከብ ከምዚ ኢላያ ዘርጊሓቶ ተኣሽሙኣ ምስቲ ናይቲ ወደብ ተኣሽሙስ ኣይፍለጥን ትኽልና ማካሪ ገለመለ እየ ወርዳ ተኣሽሙ ተዘዊረን እየ ወርዳ ንሕና ከምኡ እንዳበሉ ከሎ ትኽልና ኣቴና ኣብ ውሽጢ እቲ መርከብ ሕጂ ገዛውቲ ኣሎ ገለ ንሕና ኣብ ገዛ ዘለና በ መርከብ ከምዳኣት ፈለጥና ትምላ ንዘውር ፖሊስ እናቶም ፀጥታ ናይታ መርከብ ማለት እዩ ሒዙና ሒዞምና ናብቶም ፖሊስ ሱዳን ይቀብሉና ማለት እዩ የረክቡና ኣብኡ ሽዑ ሓደን ክልተን ኮይኑ ተኣሰሩ ገልመለ ኢሎም ዝዛረቡ ገለ ጨቅጨቀ ንድብሉ ዋ እንታይ ንድብሉ ዘለዉ ገለ ንበሃል ሕጂ ከምዚ ተኣሽሙ ዲመሲልኒ ክትእሰሩ ሕጂ ተፋናተት ዝበሃል ነይሩ እቲ ተፋናተት ሕጂ ሳጉ እዩ ሕዳረባ ይኮ ኤርትራዊ ኮይኑስ ግን ወታደር ናይ ሱዳን ሽዑ ከምዚኦም ድብልኩም ዘለዉ ኢሉ ትግርኛ ብቲ ከባቢ ናይቲ ገዛናይ ሕሉ ስለ ዝነበረ ናይ ሓደ ኮሎኔል ማለት እዩ ትግርኛ ሲ ብመጦ ንኽእል እዩ ከምዝብልኩም ኣለዉ ምሰለና ኣስማዕ ኢልና እዮ ንምሕና ይዓኒ ጀበተ ሻዕብያ ኣልትሓር ኤርትራያ ኣዓንሰ ድፍለት ኣብዘይ ዓዲካ ድፍለት ሕጂ ድሓር ግን ዋእዚ ኮ ተኣሽሚ ዓዲኹም ከምዚ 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 ኢሉ ተፈናተት መሰረዳእና ሽዑኡ ኣብ ስደት ከም ዘለና ሽዑ ዝተረዲእና ኣብ ሱዳ ተኣሽሙ ሽዑኡ ሒዝና ናብቲ ተኣሽሙ በፂሑ ተጠቀቦታና ምስ በፅሕና በል ከይቆፅዕና ምእንቲ ከይትነግር ኣብዚኣ ፈንወና ጥራይ ክድ ኢልና ገዲፍና ኮይዱ ኣቲና ክድ ኢለ ሽዑኡ ነዛህራራ ዒለ ባህል ነራ ጉጅለ ባህሊ ሓበን ትበሃል ናይቲ ስንኩላን ማለት እዩ ተኽራራ ዒለ ሽዑኡ እንታይ ኢለ ደሪፍያ ማለት እዩ ናብሪ ሃገረይ ሎሚ ዘኪበ መቕረት ዝበይ ናብሪ ሃገረይ ሎሚ ትዝብለኒ መቕረት ዝበይ ጥዑም ከይበልክዎ ግዜ ሓሊፉኒ መቐረት ናብርኦም ሎሚ ትዝ ይብለኒ ሒለ ፅሞና ስደት መሪሩኒ እንኮ ይሳቀየ ስደት መሪሩኒ ገሎ እንዳርኩ እታ ደርፊ ደሪፈስ ንድፋዕ ከይዲ ኢለ ደሪፈያ ሽዑኡ እታ ደርፍስ ኮሎጌና ክትንሳዓለ ምስኣ ሽዑ ውስኻ ቢለ ከዓኒ ንዓመታት ዝኣክል ምዘፍቅሮም ብፆት እዩ ዝፈትዎ ሓይሊ ካብ ልቢ ዝነቐለ ናይ ናፍቆት ሰላምታይ ተቐበል እንዳልኩ ደሪፈ ከምዚ ነይሩ እውን ይብለካ ናይ ስንክልና እንታ ድሕሪ እዩ ማንዲበል ኣብ ድፋዕ ኢካ ተመሊስካ ኣብ ድፋዕ ምስ ተመለስካ ከዓ ሽዑኻ ተወጊቀ ሕጂ እንታይ ይመስለካ ናተይ ፍሉይ ተኣምር ኣይኮነን ወይ ናተይ ፍሉይ ትንግርቲ ይኮነን ሽዑኡ ዘጋጠመሲ ክብድ ዝበለክብድ ዝበለ መጓዕ ተወጊቃ ኣብ ጎረረካ እዩ ድሕሪኡ ሓደ ግዜ ይኮንኩ ተወቂዐግን ካብ ተረረክ ምዝራብ እምበሪ ምስኣተኹ ሕጂ ኣብዚ ብዙሕ ክትገልፆ ወደ ሸግር
ምናልባት ዳሓን በጫ ከብለልኩም ፅቡቕ እዩ ኩነታት ናይቲ ስንክልና ናይዞም ስንኩላ ናብ ዘለዎ እውን ንምፍላጥ ፋይናል ኮርድ ተሃርመ ሰብ ኣብ ደገን ቀልቀልን ደናይ ምቁፅፃር ባህር ኣለዎ ስፋይናል ኮርድ ምክንያቱ እቲ ነርቪ ንኦ ብቋፃፀር ዓንዲ ዕቋ ከተ ተሃሪምካ እዚ ክልት እዩ ሳልሳይ እውን እቲ ደናይ ምውላድ ሕቶ እዚ ሰለስተ እዩ ዘተቃለለዩ ሽግር ደምፅ ብጀካቲ ከቢድ ስንኩል ኖ ኣነ ሕጂ ከምዚ ኢለ ከለኹ ድሓን ፅቡቕ ነቲ ሰመታ ተኣሽሙ ኮኖ ባዕለይ ብጎማ ገይረ ብጨርቂ ገይረ ብጎዝ ብኮቶን ጠፍጢፈ ተኣሽሙ ገይረ ማለት እዩ እንዳሰፈኩ ፓምፐር ባዕለይ ሰሪሐ ማለት እዩ ፓምፐር ባዕለይ ሰሪሐ ስጋብ ናፅነት ዝበፅሕ ከምኡ ኢለ ደገን ሽንትን ከይተቆፀፀርኩትን ኢለ ሕጂ ቁሩብ ድሕፍረካ እንታይ እዩ ዋይ ብገዲሙ ብሓላፊ እዩ ፈሪሑ ድዩ ጠልቂ ዝንታ ጠልቂካ ትከይዳ ኣለካ ሲ ፈሪሁ ከይብሉካ ሕጂ ፍርሒ ኣብቲ ኣእምሮካ ፈፂምካ ፍርሕ ክብለካ ሰብ ከዓኒ ካብቶም ፈፂምካ ዘይትቅበሉ እዩ ሕጂ ከምኡ ስለ ዝኾነ ኣብኡ ሽግር ነይረ ከምኡ እንዳገበርኩ ግን ተድኸበደ መሊስና እዚኣ ትሪአ ዘለካ በዚኣ ኣትያ በዚኣ ወፅያ እንተኸበደ መሊሰ ተሃሪመ ጆካሱ ተሃሪመ የ ካልእ ንኣሽቱ ንኣሽቱ ስለ ዝኾነ ብዙሕ ተኣሽሙ የድልዮን እዩ ግን መሊሰ እንደገና ተሃሪመ ሕክምና ክደ ሓውየ መሊሰ ከዓ ኣብ ሓይልታት እቲ መሊሰ ስደብና ፅነት ጎረዳኻ ርሑስ ሓድሽ ዓመት ማለት እዩ ኣሜን ንኩላና መላእ ህዝቢ ኤርትራን ፍታዊ ህዝቢ ኤርትራን ኣብ ውሽጥን ወፃእን ዘሎ ብፍልታይ ብፍላይ ከዓኒ ሓይልታት ህዝቢ ኤርትራ ሰራዊት ህዝቢ ኤርትራ ማለት እዩ ሓይልታት ምክልኻል ቁራሽ ዓደሽ ዓመት ግበረሉ ካብዚ ደይዕርፍ መኸተን ተኣሽሙን ከዓኒ ኣብዚ ሕጂ እዋን ኣዕሪፎም ነናብ ገዝኦም መፅኦም ምስድሮኦም ዝውዕሉ ግበሮም ርሑስ በዓል ብክብሪ ናበትዊ ሕራይ እምበዓለይ ሕጂ ምስ ጉጅለ ባህሊ ዓሰር ምስቶም ዓበይቲ ስነ ጥበባውያን ናይ ሃገርና ደረፍቲ ናብኦም ከብለኩም የቐን የለይ ጉጅለ ባህሊ ዓሰር ናባኹም እዩ ማዕረ ወለላይ ማዕረ ወለላይ ኣማኒ ተኣማኒቴ ተንወለዳ
Thank you.
مريم كم زين ريو زلنا
خمسة لا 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 ل